ኣሕፅር ኣሕፅር እንዳበልና ክነቕርቦ፣ ምክንያቱ ነቲ ግዜ ንምክሳብ ዝኣክል። ዶክተር ኣማኑኤል መብራህቱ። ምሕረተኣብ፣ ዶክተር ኣማኑኤል ምሕረት። ቸክ ንገብረልና ዶክተር ምሕረተኣብ ምናልባት። نواصل أعتقد للأخت ሳባ ኢልና ነርና ወላ ኡስታዝ ኣኽያር። ሳባ ኣዛር። أخيار واصل أخ. ሓፍትና ሳባ ኣልኣዛር። ያ። السلام عليكم. عليكم السلام ورحمة. أهلا وسهلا. مسموعة؟ يا مسموع. تفضلي، تفضلي أخت. الأستاذة طبعا أخيار ياسين، هي طبعا، تفضلي، تفضلي، فرصة لك. الأخوة والأخوات الكرام، أعضاء المجلس الوطني الأريتري للتغيير الديمقراطي وقواه السياسية والمدنية، السلام عليكم ورحمة الله تعالى وبركاته. أتقدم إليكم بخالص التحايا والتهاني وأنتم تقيمون هذه الحفل الكريم بمناسبة مرور الذكرى ال30 من تتويج نضالات شعبنا الأريتري وثورته المسلحة التي انطلقت في الفاتح من سبتمبر عام 1961 بقيادة الشهيد البطل حامد إدريس عواته باستقلال أريتريا في 24 من مايو أيار 1991، بعد أن طردت آخر جندي أثيوبي محتل في معارك التحرير الأخيرة التي تم فيها تطهير التراب الأريتري بدماء أبنائه الميامين. كما أتقدم بتهنئة إلى الشعب الأريتري كافة في الخارج والداخل بهذه اليوم العظيم الذي ظل ينتظره طويلا وخاض في سبيله نضالا شعبيا مسلحا طويل الأمد، ودفع خلال مسيرته ثمنا باهظا بفلذات أكباده وجهده وأمواله، صامدا صابرا على كل المعاناة من أجل التحرير والحرية الذي تحقق منها الجزء الأول والذي نحن نحتفل به اليوم، فله وقفة حب وإكبار وإجلال. أيها الحضور الكريم من أبناء شعبنا الأريتري الأبي، قيادات وكوادر وناشطي العمل السياسي والمدني، أيا كانت النتائج التي تمخضت عنها عملية الاستقلال هذه عن أثيوبيا، واقتضت الظروف تسلم فصيل الجبهة الشعبية أحد فصائل النضال الوطني مقاليد الحكم المؤقت في أريتريا حتى الآن طيلة 30 عاما عمر الاستقلال هذا، فإن الحقيقة الثابتة التي يجمع عليها أبناء الشعب الأريتري جميعهم هي أن قد حققنا مهمة الاستقلال، وأصبحت أريتريا دولة حرة ذات سيادة معترف بها دوليا وإقليميا، وعضو فاعل بين دول الأمم المتحدة بشكل رسمي منذ اليوم 24 من مايو عام 1993، على ضوء نتائج الاستفتاء الذي أجراه شعبنا الأريتري في 24 أبريل عام 1993. أيها الحضور، الأخوات الكرام، أيها الأخوة والأخوات الكرام الحضور، رغم الإخفاق في تحقيق شعبنا تطلعاته وآماله كما خطط لها وتمناها في نهجه ومسيرته النضالية في بناء دولة القانون والمؤسسات الدستورية والعدلية التي تضمن حقوق شعبنا في المشاركة في السلطة والثروة بجميع مكوناته الإثنية، نتيجة لانحراف الشعبية من خط نضالنا التحرري الاجتماعي بعد سيطرتها المطلقة على السلطة، فكلنا تصميم وأمل في تعديل الذي انحرفت عنه هذه العصابة ضاربة أرض الحائط بكل التضحيات الجبارة والملاحم النضالية لشعبنا وثورته وشهدائه، ذلك مستفيدة من تحالفها التقليدي مع جبهة تجراي الأثيوبية الحاكمة آنذاك، والتي سهلت لها هذه الأخيرة مهمة تعزيز موقفها وموقعها في تشديد قبضتها على أريتريا والعمل على تصفية وتهميش فصائل الوطنية الأخرى، بل وتصفية كل الرموز القيادية لجبهة التحرير الأريترية وكل فعاليات المجتمع الأريتري بمختلف قطاعاته، والعمل على تغيير الديموغرافي للسكان الأصليين الذين تم ويتم تهجيرهم من مناطقهم الأصلية وإسكان آخرين فيها قسرا، مما أدى هذا الواقع غير الصحي إلى حالة عدم الاستقرار التي تعيشها أريتريا وشعبها من دمار هائل في بنيتها الاجتماعية والسياسية والاقتصادية والثقافية والتعليمية المتعمدة، وتحولت البلاد إلى سجن كبير معزولة من محيطها الإقليمي والدولي، ولا يعرف ماذا يجري داخل هذا البلد من تسلط هذه العصابة على حياة شعبنا ووجوده. وبالرغم من ذلك فالمستقبل لشعبنا الأريتري وقواه المناضلة والنصر لقضايانا المشروعة فقط، فلنضم الصفوف بمختلف ألوان طيفنا الاجتماعي والسياسي، ففي تنوعه القوة والتطور، وفي وحدته النصر إن شاء الله على إسقاط عصابة أسمرة وتحرير شعبنا منها. ودمتم ودامت أريتريا حرة مستقلة ذات سيادة، والمجد والخلود لشهداء الشعب الأريتري وثورته، وكل الخزي والعار لعصابة أسمرة. وشكرا. شكرا الأستاذة خيار ياسين. ونواصل مشاركة المرأة الإريترية في هذا الحفل. والآن الدور للأخت ملو نقاسي. ያ፣ ካብዚ ቀጺልና ድማኒ ተጋዳሊት ሙሉ ነጋሲ፣ ኣባል መሪሕነት ማእከላይ ባይቶ ንኤርትራዊ ዲሞክራሲያዊ ባይቶ ንሃገራዊ ለውጢ፣ ዕድል ንዓኣ። ኦኬ፣ ከመይ ውዕልኩም ክቡራት ኣሓትን ኣሕዋትን፣ ብሓፈሻ ሓፋሽ ህዝቢ ኤርትራን፣ እንኳዕ ንመበል 30 ዓመት ምጅማር ብረታዊ ተጋድሎ ኣብጽሓናን ኣብጽሓኩምን እናበልኩ ሓጎሰይ ክገልጽ ይፈቱ። 1991 ግንቦት 24 ንህዝቢ ኤርትራ ፍልይቲ መዓልቲ እያ። መቐጸልታ ናይቲ ዘይሕለል ቃልሲ ናይ 1961 ዓመተ ምህረት ብጅግና ሓሚድ ኢድሪስ ዓወተ ዝጀመረት ቃልሲ፣ እሞ ኸኣ ንሰላም፣ ንሓርነት፣ ንቕሳነት፣ ንራህዋ ህዝቢ ኤርትራ ኢላ ዝተበገሰት መዓልቲ መቐጸልታ እያ። እቲ ዘይሕለል ተቓላሳይ ሓፋሽ ህዝቢ ኤርትራ ንቀጻሊ ቃልስታቱ ብመስዋእትነቱ፣ ከም ሃገርን ከም ህዝብን ከ ሓድነቱ ኣረጋጊጹ ዝተቓለሰላ መዓልቲ እያ። ስለዚ እዛ መዓልቲ እዚኣ ኣብ ታሪክ ቃልሲ ህዝቢ ኤርትራ ፍልይቲ መዓልቲ ኮይና ክትዝከር ክትነብር እያ። ዋላ እውን ዘይሓሰብካዮ ርኸብ ኣይመርገም ኣይምርቓ ኮይንና፣ እዚ ኣረሜናዊ ጉጅለ፣ ውሑዳት ሸፋቱ ሰብ ብረት ዝመርሕዎ፣ ነቲ ዝተቓለስናሉ ዕላማታት ኣብ ትሕቲ ቁጽጽሮም ኣትዮም ሃገር ክትባድን ክትበርስ፣ ህዝቢ ኤርትራ ክስደድ ክበታተን ዋላ እንተገበሩ፣ ግን ከኣ ኤርትራውያን ኩላህና ንዓድና ተመሊስና ሃገርና ዳግመ ክንሃንጻ ኢና። ኤርትራ ከኣ ናይ ሰላም፣ ናይ ቅሳነት፣ ናይ ራህዋ ሃገር ክንገብራ ኢና። እዚ ክንገብር እንተደኣ ኮይና ግን ኩላህና ኤርትራውያን ሓቢርና ክንቃለስ እዩ ዘለና። ሓንቲ ኢዳ ንበይና ኣይተጣቕዕን እያ። ሓንቲ ዕንጨይቲ እውን ንበይና ኣይትነድድን እያ። ንጸላእትና ክንስዕር ከለና እውን ሓቢርና ስለ ዝተቓለስና ኢና። ካብ ንእሽተይ ክሳብ ዓብዪ፣ ዋላ እቲ ዝተወልደ ህፃን ከይተረፈስ እንታይ ክትከውን ኢኻ እንተተባሂሉስ ተጋዳላይ ክኸውን እየ እናበለ ዕንጨይቲ ከም ብረት ተሰኪሙ ንተጋዳላይ ንምዃን ንኤርትራዊ ልኡላውነት ንምርግጋፅ ዝበሃገ ህዝቢ እዩ ነይሩ። ስለዚ ሕጂ እውን ኣሕዋተይ እንታይ እየ ዝብል ኣነ፣ ኩልኻትኩም ፖለቲካዊ ውድባትና፣ ሲቪክ ማሕበራት፣ ሓፋሽ ህዝቢ፣ ይኣክል፣ ደቂ ኣንስትዮ፣ ለባማት ዓዲ፣ ምሁራት ኤርትራውያን፣ ኩልኹም እዚ ዝቐውም ዘሎ ሰፊሕ ጽላል ሓቢርና ነዚ ሰፊሕ ጽላል ከነዕውት ክንቃለስ ኣለና ዝብል እምነት እዩ ዘለኒ። እዚ ኣረሜናዊ ጉጅለ ኣርዒዱ ኣጥፊኡ ንኤርትራ ኣይከንብራን እዩ። ገዛእቲ ሓይልታት እውን እንተኾኑ ናይ ቀይሕ ባሕሪ ሕልምታቶም ኣይከረጋግጹን እዮም። ንሕና ተቓሊስና ንክልተ ርእሰ ሓያላን ዝደርዓምና ኢና፣ ብኣጽዋሮም ከኣ ዝተዋጋእና ኢና። ስለዚ ንሓርበኛውነትናን ጅግንነትናን ክንሕበነሉ እዩ ዘለና። ሕጂ እውን ፍግም በለ እሞ ኣይተኻዕዎ ዝብሎ ምስላ ተሲእና ዳግመ ሃገርና ክንሃንጽ ኢና። ኣጆኹም ኣጆና፣ ሓቢርና ንቃለስ። ሱታፌ ደቂ ኣንስትዮ ብዝለዓለ ደረጃ ክረጋገጽ፣ ንደቂ ኣንስትዮ ዘዕጠቐ ሕብረተሰብ ንሕብረተሰብ እዩ ዝሃንጽ እሞ፣ ቲቪ ኣዳል ከኣ ቴንኪዩ በዚ ዝረኣናዮ ናይ ደቂ ኣንስትዮ ተሳትፎ ኣብ ሚድያ ጽቡቕ እዩ፣ ግን ከኣ ካብኡ ንላዕሊ ክተባባዕን ክቕጽልን ኣለዎ። ኣብቲ ንድሕነትና ብዝምልከት ዝረኣኹሞ ተሳትፎ ናይ ብዕድመ ይኹን ብፆታ ይኹን ዘርኣኹሞ ተሳትፎ ዝምስገን እዩ። ግን ከዓ ካብኡ ንላዕሊ ክቕፅል ኣለዎ ዝብል እምነት ኣለኒ። ብጣዕሚ የመስግን። ሓጎሰይ ከዓ ፃውዒተይ ከዓ ንኤርትራዊት ኣደ እየ። በጃኺ ተላዕሊ፣ ካብዚኣ ንላዕሊ ትመፀኪ የብላን። ውላድኪ ኣብ ቦታታት ናይ ትግራይ ንዘይኣምነሉ ዕላማታት ይጠፍእን ይበርስን ኣሎ እሞ ተላዓሊ። ምልዓል ናትኪ ከዓኒ ንኩሉ ሕብረተሰብ ከለዓዕል እዩ። ኣብ ውሽጥና ወፃእ ዘለና ደቂ ኣንስትዮ ንለዓል እናበልኩ እንኳዕ ሓጎሰና ንመበል 30 ዓመት ብረታዊ ተጋድሎ ኣብፅሓና ይብል። እታ ተፀዊዓ ዝነበረት ተጋዳሊት ህዝባዊ ግንባር እያ ነይራ፣ ሳባ ኣልኣዛር። ብሰንኪ እዛ ኣጋጣሚ ገለ ዝተረኽበ ሽግራት ክትመፅእ ኣይከኣለትን፣ ይቕርታ ሓቲታ ኣላ። Thank you. Thank you። የቐንየልና ክብርቲ ሓፍትና። ኣብቅዓኩም ነዛ ታሪኻዊት መዓልቲ እዚኣ። እቲ ምንታይሲ ኤርትራ ሃገርና ን30 ዓመታት ደሚና ኢና ኤርትራ ትበሃል ሃገር ንክትህልወና ማእለያ ዘይብሎም شوي وطيه شوية، وطيه شوية. ኢና ረኺብናዮ እሞ قول الآن. ህያው እዩ እዚ ታሪኽ እዚ። ድኽመት ናይቶም ህሉዋት ተወሳኺ ናይቶም ኣሜን በሃልቲ ተንበርከኽቲ ን30 ዓመት ኢዮቤል ባርነት ኢና ነብዕል ዘለና። ትምኒትን ራእን ናይ ሰማእታትና ንሱ ኣይነበረን። ብልጽግቲ፣ ፍትሓዊት፣ ብሕጊ ህዝብና ይርሓሰና ኢሉ ቆጽሊ ብዘውደቐሉ መሪሕ እትምራሕ ሃገር ንክትህልወና እዮም ተበጊዖም። ህሉዋት ግን ኣብ ክንዲ ተሳኒና ዓገብ ንብል መሳርሒ ናይቲ ጉጅለ ኮይንና እቶም ዝበዛሕና ብዘይቀልዓለም እምበር ብዝሒ እንተዝህልወና እኮ ቀደም ተዓወትና። እቶም ዝበዛሕና ወላ እቶም ንፍትሒ ንቃለስ ኣለና ዝብሉ መሳርሒ ናይቲ ጉጅለ ስለ ዝኾኑ ግን ኢሂ ዘተ ኢሂ ዘተ ክንብል 30 ዓመት ብኸንቱ ሓሊፉ ኣሎ እሞ ይኣክል። ሕጂ እዛ ቪድዮ እዚኣ ብቐዳማይ ትማሊ ማለት እዩ ዘመሓላልፍኮ ካልእ ኣሎ 20 ነዛ ኢዮቤል ብዝምልከት። እዚኣ ግን ታሪኽ ተጋድሎ ሓርነት ኤርትራ ካብ ባሕሪ ብጭልፋ ብትብል ኣርእስቲ ዘዳለኽዋ ግጥሚ እያ። እቲ ምንታይሲ እቲ ዝሰምዐ ዘንበበ ታሪኽ ተጋድሎ ሓርነት ኤርትራ ክፈልጥ፣ ታሪኽ ተጋድሎ ሓርነት ኤርትራ ብኣሉታ ጥራሕ እዮም ነዚ ወለዶ ሎሚ ኣስተማሂሮሞ ዘለዉ። ታሪኽ ጅግንነት ናይ ኣቦሓጎታቱን ናይ ኣያታቱን ከይወርስ መታን፣ እቲ ሓቀኛ ታሪኽ መታን ከይፈልጥ ዝተገበረ ደመደ ኢልካ ስለ ዝኾነ፣ ንዓና ነቶም ኣብ ተሓኤ ንቃለስ ዝነበርና፣ ሕጂ እውን ንፍትሒ ንቃለስ ዘለና፣ ታሪኽ ህዝባዊ ግንባር ሓርነት ኤርትራ ታሪኽ ህዝቢ ኤርትራ እዩ። ጅግንነት ህዝቢ ኤርትራ እዩ። ታሪኽ ኢሳያስን ጉጅልኡን ኣይኮነን። ናይ ውዲት ሎኽመኛታት ንህዝቢ ንምጥፋእ እንተዘይኮይኑ ዝገበርዎ ወላ ሓንቲ ነገር የለን። እቲ ሓቂ ንሱ እዩ። እሞ ናብታ ግጥመይ ከብለኩም እየ። ታሪኽ ተጋድሎ ሓርነት ኤርትራ ካብ ባሕሪ ብጭልፋ፣ ብጅግና ዓዋተን ብጾቱን ብ61 ኣብ ኣዳል ዝተወልዐ ሽግ፣ ጀጋኑ ኤርትራውያን ንወራር ኢትዮጵያ ከይበሎም ዕጅብ፣ ካብ ራስ ቄሳር ክሳብ ራስ ዲሜራ ምስ ተባህለ ኣርክብ፣ ጅግንነት ኤርትራውያን ኣታ ዘይትፈልጥ ተመሃር ኣንብብ፣ ተመሃር ኣንብብ። ካብ ተሰነይን መንደፈራ ንቑርደት ምስ ገበረ ሓራ፣ ሎሚ ዶ ጽባሕ ክብላ ነስመራ፣ ሰራዊት ተጋድሎ ሓርነት ኤርትራ፣ እወታ ሰራዊት ተጋድሎ ሓርነት ኤርትራ። ኣብ ባረንቱ ክረባረብ፣ ህዝቢ ጋሽ ባርካ ተዛረብ፣ ከመይ ነበረ ውግእ ናይ መረብ? ሬሳ ንሬሳ ክደራረብ፣ መን እዩ ንበይኑ ሰራሒ ቅያ ኮይኑ ዝዛረብ? መን እዩ ንበይኑ ሰራሒ ቅያ ኮይኑ ዝዛረብ? ሓጺር ታሪኽ ቅያ ሰራዊት ተሓኤ። ንስምረት ንሃገራዊ ዕርቂ እንዳቃልዐ፣ እንዳቃልሐ፣ እንዳቃልሐ ኣብ ከተማን ሜዳን ታሪኽ ዝሰርሐ። ኣብ ኣስመራ ቅያ ዝሰርሑ ብቐትሪ ከመይ ነበረ ናይ ጀጋኑ ፈዳይን ነድሪ? ከመይ ነበረ ናይ ጀጋኑ ፈዳይን ነድሪ? ውጻእ መዓት ብህይወት ኣሎ ተቐባል ሕድሪ። መን ኢኻታ ንሓቂ ደፊንካ ብሓሶት ተውሪ፣ ብሓሶት ተውሪ? ውድብ ተሓኤ፣ ውድብ ተሓኤ ብውዲት ምስ ተበታተነ፣ ድሕሪ 81 82 በትን በትን እንዳተሓደነ፣ ክሳብ 91፣ እወ፣ ክሳብ 91 እኳ ብረቱ ዘየድነነ፣ ብረቱ ዘየድነነ። እዚ እዩ እቲ ታሪኽ ዘይተጋነነ፣ እወታ ዘይተጋነነ። ኦኬ፣ የቐንየልና ሓው በርሀ፣ ምሳና እውን ይህሉ ኸውን እዩ። ናይ ብሓቂ ካብቶም ደኺመ ከይበሉ ለይትን መዓልትን ዝሰርሑ ዘለዉ ምሳና ሓደ ብጻይና ኣብ ኣዳል ቲቪ እዩ ማለት እዩ። ግዜ ውሱን ስለ ዝኾነ፣ يا إخواننا، أي واحد عيد حد ሓውና ቶመት ወጠን ናብራ ወመስተይ ወሰከን ውራስ ዐለው አበውና ወምሔርባይ ከማንዶስ ሓረበ ወጄሽ አምሐራይ ውላድ ደፍና ቅሩብ ወፈታይ ሒነ ተሶም ሹሀዳ ናሳቀለዎም ከም ስጋ ጥራይ እሽሀድ ፎርቶ ወሺሺተ ወከረን ላዕላይ أمين، اديني فرصة، أنا عندي معايا. أمين. طيب، خليها تكمل شوي هذه. እት ሽፍርና ጋና ጋና ወጋሻይ ወሰለምናሁ አርወሐትና ወአርድና እግል አርወ ጎባይ። እለ ዱንያ ደዋሪት ረቢ ሸራ ልክላና ንኡሽና ሞላዲ ልአምር ወሐውትና ዲማ ምነብር እለ ዐቢና ወእለ ሕና ገጽ ግረ ነቀብል አክል ለጸብሐት ወአምሴ እብ እኑር ትገብእ መእብ እከይ ኮዌት እላ ተልእግነ ሸርበት ወእግነ ለአቤት። ዐጀ ኤሪትርያ ለኩሉ ልተምነያ በዲር ሀይለ ወረያ ወሐሬመ መንግስቱ ወርሰያ እብነ አብጣል ነዳ ሸዐብ ኤሪትርያ። በዲር እስትዕማር አምሐራ ወዮም ቦርዛይ ዕድሩ ኢጠመራ እስትቅራር ሐግላ ሸዐብ ኤሪትርያ። ብሌን አሳውርተ ትግረ እንተ ምን አያ ቀቢለት ጀበርቲ እንተ ዐፈር ናረ ባዘህጀ ኸጢረት ከም ነበርከ ምስልና ግናበካ ተለ ጅንስየት መን እንተ? መን እንተ ወምን ሀቤከ ሰላሕየት እብ ስሜትና እግል ትትሃጌ ዲሞቅራጥየት ተ ምን ዲክታቶርየት። في بيتنا سؤال: ماذا تفعلون؟ لما تضيع وقتنا تتجاهل حبنا المدفون؟ نحن في قلبك نسيطر عليه سنون. مساحتنا ضاقت من المزاحمون. أبتي أنت بين الجفون. أنت حبنا لن نهبك للآخرون. سنحاربهم، سنقاتل كالمجنون. نريدك معنا دوما كعهدك الميمون. أبتي تحزبت وحزبتنا، وطن احتل وطننا، شعب تقاسم حبنا، متى تكون خالصا لنا؟ أبنائي يا هبة الرب ومهجة القلب، دنياي كلها لكم والتعب، إن دنوت أو بعدت فلا تكونوا في ريب، لست وحدي لوطنه قد وهب. ليس مكتوبا أن تكونوا غرباء، أن تكونوا مشتتين أو في العراء. سمعنا الوطن لكم من المناضلين الأوفياء. كنا مثلكم، كنا مثلكم صغارا نحلم ونتهيب للفداء. في بلادكم كنز وبحر في امتداد السماء. بلادكم إريتريا حوت في باطنها خيرة الشهداء. ኦኬ፣ ካብቲ ግጥሚ ቁሩብ ክነስምዓኩም መሪፅና፣ ግዜ ንምቁጣብ ዝኣክል፣ ብዙሓት እውን ኣእዳዎም ሓፍ ኣቢሎም ኣለዉ። ብመጀመርያ ግን ዶክተር ዩሱፍ ብርሃኑ ሓደ ካብቶም ገዳይም ተቓለስትን ኣብ መራሕትን ተቓሊሶም ዘቃልሱና ዘለዉ ሓደ ካብኣቶም እዩ። ንዕኡ እውን ዕድል ክንህቦ። طبعا الآن إحنا جينا في ختام برامجنا، والآن برامج المايك المفتوح لكل المشاركات، وفي المقدمة الدكتور يوسف برهانو، وهو طبعا من المناضلين الذين شاركوا في مسيرة الثورة ولا زال يشارك في مسيرة التحرير. فليتفضل الدكتور يوسف برهانو. ብሓፂሩ እንታይ ክብል ደልየ፣ ቅድሚ ኣነ እኳ ብዙሕ ክዛረብ ኣይኮንኩን፣ ግን ምክንያቱ እዚ ፅምብል እዚ ዳርጋ እቶም ካብ ሰዓት 8 ኣትሒዞም ክዛረቡ ዘምሰዩ ኣሕዋት፣ ዓበይቲ ኣሕዋት፣ ተቓለስቲ፣ ብፆት፣ ዓበይቲ ናይ መንፈስ መራሕቲ፣ ሓደ ዳርጋ ሙሉእ ስእሊ ናይቲ ንሓልፎ ዘለና ኩነታት ዝገልፅ ምዃኑ፣ ኣዝዩ ዘገድስ ተኣሽሙ ማለት ክንከታተል ፀኒሕና ማለት እዩ። እዚ ነዚ ናይ ሎም ምሸት ፅምብል ብሃገራዊ ባይቶ ዝተወስደ ተበግሶ ብጣዕሚ ዝነኣድ እዩ። እዚ ከዓ ሓደ ካብቲ ምልክት ናይዚ ዘቆምናዮ፣ ብነዊሕ ቃልሲ ዘቆምናዮ ሃገራዊ ባይቶና ኣካቢ ምዃኑ እዚ ናይ ሎም ምሸት ፅምብል ዝምስክሮ ሓቂ እዩ ማለት እዩ። ስለዚ ከምዚ ዝኣመሰለ ፅምብላት፣ ርክክባት፣ ሓቋፊ ዝኾነ ኣኼባታት ንመጻኢ እውን ብቐጻሊ ብደረጃ ሃገራዊ ባይቶ ዝውሰድ ተበግሶታት ክህሉ ከዓ ክነተባብዕ ከዓ ይግባእ ማለት እዩ። ቅድሚ ሕፅር ዝበለ ገለ ነጥብታት ምልዓለይ፣ እዚ ናይ ሎም ምሸት ፅምብልና በቶም ዓበይቲ መንፈሳውያን መራሕቲ ዶክተር ጀላለዲን ይኹን፣ ከምኡ እውን ክቡር ኣባቴ ኣፈወርቂ ተስፉ ዝቐረበልና ምኽርን ጸሎትን ትምኒትን ብሓቂ ዝምጎስ እዩ። እዚ ከዓ ሓደ ካብቲ ክንኮርዓሉ ዘለና፣ ካብቲ ክብርታት ናይ ኤርትራ፣ ናይ ህዝብና፣ ናይ ባህልና ምዃኑ ከዓኒ እዚ ብሎም ምሸት ባይቶና ዘዳለዎ ፅምብል ነዚ ክብርታት እዚ ከነረጋግፅ ምኽኣልና ሓደ ካብቲ ዓብይን ዝነኣድን ሃገራዊ ቃልሲ ነካይዶ ዘለና ምዃኑ ዘመስክር እዩ ማለት እዩ። ብሓፂሩ፣ እዚ መበል 30 ዓመት ፅምብል በዓል ናፅነት ኤርትራ ዝካየደሉ ዘሎ እዋን፣ ከምቲ ኣቐድም ኣቢለ ዝበልክዎ፣ እቲ ክበሃል ዝከኣል፣ ክድገም ዝከኣል፣ ዝዝረበሉ ዝግባእ ብዙሕ፣ ብዙሕ፣ ብዙሕ ነገራት እዩ። ግን ኣነ ብዝመስለኒ እቲ ሕጂ ንሕና ክነተኩረሉ ዘለና ብሕፅር ዝበለ እቲ እዋናዊ ኩነታት ዝገጥመና ዘሎ፣ ነዚ ኸ ከመይ ጌርና ክንሰግሮ ኣለና፣ ኣብኡ ኣትኲርና፣ ኣብኡ ኣድሂብና ክንዛረብን ክንማየጥን ናይ እንካን ሃባን ምቅብባል ናይ ስነ ሓሳባት ክንገብርን ክነተባብዕን እዩ ዝግባእ በሃላይ እየ። እዚ ከምቲ ብፆት ክብልዎ፣ እቶም ቅድመይ ዝተዛረቡ ዝበልዎ፣ እዚ ፅምብል እዚ ብሓደ ሸነኽ ሓጎስና ንገልፀሉ፣ ናፅነት ኤርትራ ምርግጋፅና ብፃዕሪ ናይ ህዝብና፣ በቲ ካልኣይ ሸነኽ ከዓኒ እዚ ኣብ ልዕሊ ህዝብና ዝወርድ ዘሎ ወፅዓን ግፍዕን ከዓኒ ዘጉህየና ዕለት ስለ ዝኾነ፣ ስለዚ ጥራሕ ብጓይላን ዳንኬራን ሳዕስዒትን ጌርና ብጎቦ ልብና ነዚ ጽምብል እዚ ከነኽብሮ፣ ሙሉእ ንኽንገብሮ ነቲ ካልኣይ ተሪፉና ዘሎ ጎኒ ናይቲ ዘጉህየናን ዘዳኽመናን ዘሎ፣ ንህዝብና ዘድምዮ ዘሎ፣ ንህዝብና ኣብ ዓዘቕቲ ወዲቑ ዘሎ ጸገማት ነዚ ንምእላይ ከዓኒ ኢድ ንኢድ ተታሒዝና ከዓኒ ብሓቂ ነዚ ስርዓት እዚ ኣሊና ሓንቲ ምዕብልቲ ዝኾነት ሃገር ንክንፈጥር ክንቃለስ ናይ ኩላትና ሓላፍነት እዩ። እንተፈቒድኩምለይ ኣነ ብዙሕ የብለይን፣ ግን እንታይ ክብል ዝደሊ፣ ኤርትራ ሃገርና ኣብዚ እዋን እዚ ብኩሉ መዳያት ማሕበራዊ ይኹን ቁጠባዊ ይኹን ፖለቲካዊ ይኹን ኣብ ኣዝዩ ዘተሓሳስብ ኩነታት ትርከበሉ እዋን እዩ። ምስቲ ኣብ ጎረባብትናን ዞናናን ዝካየድ ዘሎ ኣሉታዊ ተርእዮታት ስጋብ ክንደይ ነቲ ብከቢድ ዋጋን መስዋእትን ዝተረጋገጸ ልኡላውነት ኤርትራ ሃገርና ኣብ ዓቢ ሓደጋ ተሸሚማ ትርከበሉ እዋን ምዃኑ ማንም ዘይስሕቶ ጉዳይ እዩ። እዚ ከኣ እዩ እቲ ከተሓሳስበና ዝግባእ። እዚ ከኣ እዩ እቲ መበገሲ ናይ ቃልስና ክኸውን ዝግባእ። ጉዕዞ ናይ 30 ዓመት ምሕደራ ህግደፍ እንታይ ይመስል ዝብል ሕቶ ከኣ ኣብዚ እዋን እዚ ከነልዕሎ ከኣ ኣዝዩ ባህርያዊ እዩ በሃላይ። ህግደፍ ዝተጠቐመሉ ናይ ፈላሊኻ ግዛእ ፍልስፍናን ዕላማን ገና ኣብ ዕሸል መበቆሉ ምስኡ ዝተወልደ መርዛም ዝኾነ ዕላማ ወይ ስነ ሓሳብ፣ ስልጣን ድሕሪ ምጭባጡ ከኣ ዝተራቐቐ ሜላታት ተጠቒሙ ብሃይማኖት፣ ቀቢላ፣ ኣውራጃ፣ እንዳ፣ ብሄር ወዘተ ኣብ ሕብረተሰብና ዘውረዶን ዘውርዶ ዘሎን ምብትታንን ዘይምትእምማንን ናይ ሓባር ቅልጽም ኣጥርዩ፣ ህዝብና ናይ ሓባር ቅልጽም ኣጥርዩ ኣንጻሩ ንኸይለዓል ብመደብ ዝተሃንደሰ ስትራቴጂ እዩ ክንብል ንኽእል። እዚ ናይ እከይ ተግባርን ተንኮልን መንገዲ ምዃኑ ከኣ ዘይከሓድ ሓቂ እዩ። ስርዓት ህግደፍ እዚ ገይሩ፣ እዚ ፈጢሩ ዝብል ከም ዛንታ ክንዛረበሉን ክንገረሉን ፍርያት ዘምጽእ ኣይኮነን። ኣብ ነበረ ነበረ እዚ ጥራሕ ንህግደፍ ክንወቅስ፣ ንህግደፍ ከምዚ ገይሩ፣ ህግደፍ ከምዚ ገብር ኣሎ ምባል ጥራሕ ኣብኡ ግዜና ክነጥፍእ ኣይግባእን በሃላይ። ኣብዚ ናይ 30 ዓመት ጉዕዞ እንታይነት ናይ ህግደፍ ዘይፈልጥ ኣካል ከቶ ክህሉ ኣይክእልን እዩ ዝብል እምንቶ ኣለኒ። ካብዚ ዓዘቕቲ እዚ ንምውፃእ ዓሚቕ ኣፍልጦን ክውንነት ሕብረተሰብ ኤርትራን ኣቋውማውን ታሪኹን ኣብ ግምት ዘእተወ ሃናጺ ሃገራዊ ልዝብ ምክያድ ከድልየና እዩ። ነዚ ገባቲ ስርዓት ኣብ ጎኒ ህዝብና ተሰሊፍና ንህዝብና ክነተባብዕን ሱር ነቀል ለውጢ ንምርግጋጽ ብውሽጥን ግዳምን ብሓደ ብሓባር ዝካየድ ምዑትን ዝተወሃሃደን ቃልሲ ንምክያድን ወዓል ሕደር ዘይብሉ ተባዕ ስጉምቲ ምውሳድ መድረኽ ዝጠልቦ ናይ ነፍሲ ወከፍ ወዲ ሃገር ውልቃዊ ሃገራዊ ሓላፍነት እዩ ምባል ካብ ወድዕነት ዝረሓቐ ኣይኮነን። ስለዚ ህዝብን ሃገርን ንምድሓን ውድብና ከም ግንባር ሃገራዊ ድሕነት ኤርትራ ኣካል ናይ ሃገራዊ ባይቶ ንዲሞክራሲያዊ ለውጢ ኾነ ውድብ ምስ ኩሉ እቲ ካልኦት ሓይልታት ምስ ኩሉ ሃገራዊ ሓይልታት ኣብ ውሽጥን ኣብ ግዳምን ጸሚዱ ክቃለስን ኣበርክቶኡ ክገብርን ምዃኑ፣ ሕድሪ ጀጋኑ ስውኣትና ኣኽቢርና ህዝብን ሃገርን ንምድሓን ወትሩ ዝከኣል ጻዕርን ዋጋን ክንከፍል ቅሩባት ክንከውን ይግባእ። ልኡላውነታ ዘረጋገጸ ኤርትራ ኣብ ፍትሕን ማዕርነትን እትምስረት ዲሞክራስያዊት ሃገር ሃኒጽና፣ ድሕሪ እዚ ኸኣ ምስ ኩሎም ጎረባብትና ዝኾና ሃገራት ናይ ሰላም ቆጽሊ ኣንቢርና፣ ናይ ቀርኒ ኣፍሪቃን ዓለምን ብጉልቡት ዲፕሎማስያዊ ስራሕ ሰላምን ርግኣትን ዕላማን ምርግጋጽ። ኣብ መደምደምታ ክብሎ ዝደሊ ኸኣ፣ ባይቶና፣ ሃገራዊ ባይቶ፣ ብጉዳይ መንእሰያት ኣብ ዝሃለዉ ይሃልዉ ኣካል ናይ ለውጢ ክኾኑ እጃሞም ከልዕሉን ከተባብዕን ጥዑይ ዝምድና ንምህናጽ ናይ እንካን ሃባን ልዝብ መስርሕ ክኸፍት ከኣ ይላቦ ማለት እዩ። ዓመት ንዓመት የድግመና። ዝመጽእ ዘሎ ዓመት ከኣ ብሓባር ኣብ ሃገርና ምስ ህዝብና ኮይንና ካብዚ ዲክታቶርያዊ ስርዓት ተናጊፍና፣ ብሓባር ሙሉእ ሓጎስ ዘለዎ፣ ሙሉእ ዓወት ዘለዎ መበል 31 ዓመት ናጽነት ኤርትራ ክነብዕል ከኣ በዓል ተስፋ እየ። ጽን ኢልኩም ሰማዕኩምኒ፣ የቐንየለይ። شكرا. شكرا. شكرا ዶክተር ዩሱፍ፣ የቐንየልና። ካብዚ ቀጺልና ነቶም ኣእዳው ሓፍ ኣቢሎም ዘለዉ ዕድል ክንህብ ኢና ማለት እዩ። ብመጀመርያ ሓፍትና ጀውሃራ መሓመድ ክንህባ ኢና። تفضل الأمين. نواصل برامجنا في المايك المفتوح، وهو أي واحد يشارك برفع الأيدي، ولأي واحد 3 دقائق، والفرصة الآن للأخت جوهرة محمد. تفضلي الأخت جوهرة. السلام عليكم ورحمة الله وبركاته. ይስማዕ ዶ ኣለኹ? عليكم السلام ورحمة. ሰላም ንኩልኹም። ሰላም ንክቡራት መራሕተይ፣ ዶክተር ዩሱፍ፣ ገረዝጊሄር ተወልደ ናተይ ቫንጋርድ ናተይ መሪሕ፣ ከምኡ እውን ኣቦ ወንበር ሃገራዊ ባይቶ ቲቪ ኣዳል፣ ሰላም ክብል ይደሊ። ዮሃና ንህዝቢ ኤርትራ፣ ዮሃና ንኩሉ ህዝብና፣ ዝመጽእ ዘሎ ዓመት ከምቲ ክትብልዎ ዝጸናሕኩም፣ ኣብ ዓድና ንኾነሉ፣ ስደተኛታትና ፋሕ ኢሉ ዘሎ ህዝብናን እንጠርንፈሉ ይኹን ማለት እዩ። ክጽንበል ስለ ዘለዎ እዚ ዕለት እዚ ደም ዝተኸፈሎ መንእሰይ ዝጠፍኣሉ ስለ ዝኾነ እምበር ብጎቦ ልብና ኮይና እነብዕሎ ዘለና መዓልቲ እዩ። ብጣዕሚ ላም ፍርቂ ጎና ኣይትሰብሕን እያ ከም ዝበሃል፣ ፍርቂ ህዝብና ዘለዎ ኩነታት ንፈልጥ ኢና። ኣብ መዓስከራትን ኣብ ገለን ዘሎ ህዝቢ፣ ኣብ ውሽጢ ዓዲ ዘሎ፣ እዞም ቅድመይ ዝጸናሕኩም ዓበይቲ ኣሕዋተይ ክትገልጽዎ ጸኒሕኩም። ናጽነት ጥራሕ ንሕና እቶም ብረት ዝተሸከምና ዘይኮና ኣምጺናዮ፣ እቲ ሓፋሽ ህዝብና ኣብ ጎንና ኮይኑ፣ ዘዐንገለ፣ ዝሓብአ፣ ብዙሕ ነገር ዝገበረ፣ ብፍላይ ከዓ እታ ኤርትራዊት ኣደ ብኢዳ ጥሒና ዘብልዐት፣ ናይ ብሓቂ ገለ ገጠራት ጠሓንቲ ዘይብሉ ኮይኑሲ፣ ብኢደን ጥሒነን ነዚ ኩሉ እቲ ተጋዳላይ ከብልዓ ጸኒሐን እሞ፣ ንዓኣተን እውን ከይዘከርክወን ክሓልፍ ኣይደልን። ነቦታት ቃሬዛ ተሸኪሞም ካብ ሓደ ቦታ ናብ ሓደ ቦታ ውጉኣት ዘሰጋግሩ ዝነበሩ ክርስዖም ኣይደልን። ካልእ ኣብዚ ክብሎ ዝደሊ ነገር ኣሎ እንድሕር ኮይኑ፣ ኣነ ተጋዳሊት ተጋድሎ ሓርነት ኤርትራ እየ። ዘይቀበሎ ነገር ኣሎ። ዘይቀበሎ ነገር ድማ ክልቲኤን ውድባት ዝብል ዘረባ እናሓነነ እናበርትዐ ይኸይድ ኣሎ። ክልቲኤን ውድባት ዝገበርኦ ገበን ዝገበርኦ ስራሓት እናተባሃለ ክኸይድ ከሎ እዚ ቅቡል ኣይኮነን ክብል ይደሊ። ኦኬ፣ ስለዚ ዮሃና ንህዝቢ ኤርትራ፣ ዮሃና ንቃልስና፣ ክንዕወት ኢና። ከምቲ ክበሃል ዝፀንሐ ኢድ ንኢድ ተተሓሒዝና ሓድነትና ኣደልዲልና ብሓባር ክንከይድ ኣለና። ክብረትና ኣብ ሓድነትና እዩ። ብፍላይ እዞም ናይ ቀደም ዝተቃለስና ብሓባር ምስ እንመፅእ ጥራሕ ኢና ኣብነታውያን ኮይንና ነቶም ዝተረፈ ሓድሽ ወለዶ ናይ ምፍንጫል ባህሪ ዘይኮንና ከነርእዮም ዝግባኣና ተሓቋቂፍካ ምኻድ እውን ክነርእዮም ኣለና። ስለዚ ሓድነትና ይደልድል፣ ናፅነትና ድማ ንዘለኣለም ትኽበር። የቐንየለይ። የቐንየልና፣ የቐንየልና ሓፍትና ጆሃራ ሙሐመድ። شكرا الأخت جوهرة. والآن برضو نواصل برامجنا، نواصل الفرص للأخوان اللي رافعين أيديهم. الأخت فاطمة عبد الرشيد، تفضلي الأخت فاطمة. ዕድል ሓፍትና ፋጥማ ዓብዱረሺድ። ስማዕ ዶ ኣለኹ መጀመርያ? ያ፣ መስሙዕ። ስማዕ ኣለኹ? ያ፣ ስማዕ ኣለኺ። መጀመርያ፣ السلام عليكم ورحمة الله وبركاته. به نستعين في كل أمور الدنيا والدين. إن شاء الله عيد سعيد، عيد الوطن مبارك ይግበረልና። ንዓመት ኣብ ዓድና ነብዕሎ ይግበረና። ሽክረን ከዓ መጅሊስ ሶሪ ከምዚ ጌርኩም ክተብዕልዎም፣ ከምዚ ጌርኩም ክትእክቡናን ናይ ብሓቂ ሓበን ይስማዓኒ። ምክንያቱ እቲ ተስፋ ካባኹም እዩ ዘሎ። ምክንያቱ ዝበዝሕ ናባኹም እዩ ተብል ዘሎ። ኣነ ክልተ መሰጅ ኣለዋኒ። ሓንቲ መሰጅ ንኩልና ደለይቲ ፍትሒ፣ እንክሉድ መጅልስ ልወጠኒ ወኩሉ ኣብ ታሕቲኡ ናብ ልዕሊኡን ዘሎ ወዞም ካብኡ ወፂአን ዘለዋን እዩ። ንሕና ሕጂ ኣብዚኣ ሓደ ኢድ ኮይና ነዛ ሃገር ተደድሒናያ፣ ፅባሕ ንግሆ እዚ ኩሉ ዝፀዓርናሉ ናይ 60 ዓመት ፃዕሪ ብላሽ ከይዱ ማለት እዩ። ህዝቢ ካባና እዩ ዝፅበ ዘሎ፣ ካብኦም ኣይኮናን። ንሕና ዘይተሳእኩም፣ ዘይተሳእኩም ክንብል እዚ መወፅ ገርና እቲ ዘረባ። እሳቶም እቲ ፍርሒ ውሒጥዎም እዩ፣ ፍርሒ ዝገዝኦም ዘሎ። ንሕና እንተ ሰሚርና፣ ንሕና ብቁልጡፍ ሕጂ ኩሉ ዲፍረንስና ገዲፍና፣ ከምዛ ሕጂ ኢድ ንኢድ ኣውያነ ዘሎ ምፍልላይ ብዙሕ እዩ። ኢድ ንኢድ ኮይኖም ብ5 ወርሒ ዓለም ኣብ ኢዶም ጨቢጦማ፣ ዓለም ምስኦም ደው ኢሉ። ንሕና 30 ዓመት ድሕሪ ዘሎ ክንደይ እንታይ ይበሃል ዘሎ ዝሓለፍናዮ ብዊንተርን ሳመርን ወላ ሓደ እዝኒ ሃቡናን። እዝኒ ክህቡና እንድሕር ኮይኖም ሕጂ እውን ብቁልጡፍ ናይ ሓድነት ሙዚቃ ክስማዕ ኣለዎ። ናይ ብሓቂ ኩሉ ዲፍረንስ ገዲፍና ሓማስን እንታይ ይበሃል ፈትሕን ከማን ራኻ ሕጂ ኣርእዮም ሓይሎም ብሓንሳእ ኮይኖም ስለ ዘርኣይዎም ከይፈተው ሲፋየር ተቐቢሎም እስራኤል። ዋኢና ንሕና ካብቲ ናይ ቅድሜና ዘሎ ንሪኦ ዘለና ደይ ንምሃር። እቲ ግዜስ ክምህረና ዝኽእል ግዜ እዩ ዘሎ። ንሕና ቅድሚኦም ኤክስፐርት ዲና፣ ቅድሚኦም ተቓሊስና፣ ዓድና ኣድሒንና፣ ዋኢና ሎሚ ኣብ ተሪፍና ብሰንክላ እኮ እዩ 30 ዓመት ክንደይ ህዝቢ ጥፊኡ ዘሎ፣ ህሊቑ ዘሎ። 400 ቤት ማእሰርቲ ክኽፈት ኣብ ሙሉእ ከነዳ፣ ኣነ ከነዳ እቕመጥ፣ ኣብ ሙሉእ ከነዳ ክንድኡ ክንዲ ርብዑ ከማን የለን። ኣብዚ ኣነ ዘለኹ ኣብ ፕሮቪንስ ክልተ እየን ዘለዋ። ክልተ ናይ ኣዳልቲ፣ ሓንቲ ናይ ዩዝ ኮረክሽን። ንሱ ከማን ምስ ትምህርቱ ምስ ገለ መን እንዳምሃርዎ። ንሕና ግን ክንደይ መንእሰይ ውንድድ ጀነሬሽን ዘለና። ጀነሬሽን ኦፍ ጀነሬሽን፣ እዚ ክልተ ጀነሬሽን እዚ ክንደይ ሕማምን ክንደይ ቁስሊ ሒዙ ዝወፀ፣ ንዑ ከማን ከነድሕን ኣይከኣልናን። ኣብ ደገ ኮይና ገለ ነገር ትካል ጌርና ክንፍውሶ ኣይከኣልናን፣ ከምዚ በዓል ሩዋንዳ ዝገበርዎ። ሩዋንዳ ክንዲዚኦም ዝሓርዱ ዘለዉ ሕጂ ናህና ክንደኦም ድዮም ዘብሉ ነይሩ። ግን ኣበይ በፂሖም ኣሎ ሕጂ? ሩዋንዳ ንኩላ ሓሊፋታ። ንሕና ግን ምስ ክእለትና፣ ምስ ክስራ፣ ምስ ምሁራትና፣ ክንዲ ሎሚ ሰብ ኣይተማህረን፣ ክንዲ ሎሚ ሰብ ኣይተመክረን። ንሕና ግን ኣይነስተፊደሉን ኣለና እቲ ጥቕሚ። ሕጂ ክነንትህዛ ኣለና። እዚኣ ድማ ንዓና ደላትና ሓንቲ ዕድል ሕጂ እዛ ናይ ትግራይ ሽግር መፂኣ ዘላ፣ ሽግርና ክርድእዎ ብሽግር ናይ ትግራይ ገይሮም ፈሊጦም ከለዉ ኣለና ንብለላ ናይ ብቕልጡፍ ህፁፅ ስምረት ክግበር ኣለዎ። ምስ ዓብዪ ይኹን ምስ ንእሽቶ ይኹን ደገ ደሎ ውሽጢ ደሎ እቲ ሰብ ድማ ደው ወተሃደራት ኣብኡ ፍርሒ ጠውዮም ዘሎ ከዓ ሕቆ ንኾኖም ኣለና፣ ንህዝቢ ሕቆ ንኾኖም ኣለና። ፍርሒ በንጢሶም ክወፁ ኣብቲ ድሌትና ንክንበፅሕ ማ ብደይ ህዝቢ ክንገብር ኣይኮና። ካልኣይቲ ከዓ ነዞም ምስኡ ኮይኖም መንእሰያት ዝጥንጥቑ ዘሎ ብሓዊ መርሕነት ናይ ሃገራዊ ድሕነት ናይ ሻዕብያ ናይ ህግደፍ ንስኻትኩም ከዓ ካውንቲ ምስኡ ኢኹም ፅባሕ ንግሆ። ንሕና እውን ካውንቲ ኢና፣ 30 ዓመት ዕድል ሂብናኩም ኣይዓበኹምን። ንሕና እስኹም ድማ ካውንቶ ከም ዝኾንኩም መስጣ እዞም ቆልዑ ሕጂ ዝጠፍኡ ደሎ ካብኡ ንላዕሊ እስኻትኩም ኢኹም ክትሕተቱ። እሱ ደኣ ኣመሉ እንድዩ፣ ብደይ ደም ኣይሓድርን እዩ፣ ብደይ ክፍኣት ኣይሓድርን እዩ። ክንድዚ ሓንጎል ክፍኣት ኣብ ዓለም ሪኤ ኣይፈልጥን። እቶም ኣነ ዝበሉ በዓል ሙሶሊኒ በዓል ሂትለር ከማንሲ ንህዝቦም ከምዚ ገይሮም ኣይባሳበሱን፣ ንህዝቦም ከምዚ ገይሮም ኣብሉ። ትማሊ እንታይ ይብል ነይሩ? ንመን ከቕሽሽ እዩ ሕጂ ከ ደቂ መን ከጥፍእ እዩ? ዝኸበርክኒ ድኸል ካብ መዓስ ድዩ ኣኽቢርዎም ፈልጥ ንህዝቢ ኤርትራ? ካብ መዓስ ድዩ ከምዚ ተማፀዲቑ ፈልጥ? ሕጂ ጎረርኡ ገመድ ምስ ኣተወ ብክሳዱ ነታ ገመድ ንስሕባ ንሕና ኢና። ሕጂ ብቁልጡፍ ብቁልጡፍ ብህፁፅ ኩሉ ድፍንስና ገዲፍና ዳሕራይ መዓልቲ ዓዲና ኣቲና ቀስ ኢልና ብይህን ምሂት ብሽማግለን ብክስታይን ክንብለ ንኽእል። ብቁልጡፍ ሓድነት ሓድነት ሓድነት፣ ኢትሓድና ቅወት ናህና እዩ። الاتحاد قوة። ኣሕዋት ምስ ዝፈቐሩ ፀላእቲ ይባረሩ። ፀላእትና ክንቀትሎ ንዕኡ ሃርት ኣታክ ነምፃል ተኮይና ሕጂ ብቁልጡፍ ሓድነት እየ ክብለኩም ዝደሊ። ወሽክረን ከምዚ ኢልኩም ዝሰማዕኩምኒ። እንሻኣላህ ንዓመታ ልቢ ጌርና ናብ ዓድና ኣቲና ርእየና። شكرا شكرا أخت فاطمة عبد الرشيد የቐንየልና። شكرا الأخت فاطمة. وطبعا احنا يعني طبعا برامجنا واصل ل4 ساعات وأكثر، وعليها الحين عندنا شخصين، يا ريت احنا نركز يعني في المناسبة، وعندنا 3 دقائق للأخوان الباقيين، وبعد كده يمكن احنا على نختم برامجنا لها برامج الحفل يعني. تفضل. ኣቐድም ኣቢለ እንታይ ክብል እደሊ፣ ልክዕ ሎም ምሸት ኣብዚ ተኣኪብና ደምሰና መንእሰያት፣ ደቂ ኣንስትዮ፣ ምሁራት፣ ዓበይቲ ገዳይም ተጋደልቲ፣ ኮታስኒ ኩላትና ኣብዚ ፅምብል እዚ ብሓደ ኣምሲና ማለት እዩ። ከምኡ እውን ብዝያዳ ኣተኩሮ ጌርና ክንዝክሮም ዘምሰና እቶም ናይ ብሓቂ ልዑል ክብሪ ዘለዎም ስውኣት ኣሕዋትናን ኣቦታትናን ኣያታትናን ክኾኑ ከለዉ፣ ዳርጋ ብዙሕ ከይዘከርናዮም ዝሓለፍና ኮይኑ ይስምዓኒ። ንሳቶም ከዓኒ ውጉኣት ሓርነት፣ ውጉኣት ሓርነት ምእንቲ ኤርትራ ክብሉ ዝቆሰሉ፣ ምእንቲ ኤርትራ ክብሉ ፓራላይዝ ዝኾኑ ድዮም ወላ እንታይ፣ ክሳብ ሕጂ እውን ኣብ ሱዳን ይኹን ኣብ ንዓዲ ክኣትዉ ዘይከኣሉ፣ ክሳብ እውን እቶም ኣብ ውሽጢ ዓዲ ዝርከቡ ስንኩላን ተባሂሎም ዝፅውዑ፣ ንሕና ግን ብውጉኣት ሓርነት ኢልና ክንገልፆም ንመርፅ። ነዚኣቶምን ልዑል ክብሪ ክህሉ ክወሃቦም ኣብዚ መዓልቲ እዚ ክንዝክሮም ደስ ይብለኒ። تفضل الآن. طبعا احنا ذكرنا، هو بيقول الأخ أمين، احنا فعلا ذكرنا كل الناس اللي شاركت في المسيرة، ولكن يمكن ما أدينا حظ كبير لجرحى حرب التحرير، وجرحى التحرير هم فعلا إن هم يجب أن الناس تنظر لهم وتشيد بدورهم اللي قدموه من أجل هذا الوطن والتضحيات اللي قدموها، وعلينا أنه احنا يعني نحب نشيد بدورهم في هذه المناسبة، وإن شاء الله في قادم الأيام الناس تحاول تعظم هذا الدور ومشاركتهم يعني. ኦኬ፣ ካብዚ ቀፂልና ንሓው ሃይለ ፍረዝጊ ዕድል ክህቦ እየ። ምክንያቱ ካብ ዓንተበይ ኣትሒዙ እዩ ዕድል ሃቡ ንብል ነይሩ። ኢዱ ሓፍ ኢሉ ስለ ዘይረኣና ኢና ዘይፀዋዕናዮ። ሓው ሃይለ፣ ዕድል ንዓኻ። الفرصة للأخ هايلة، وبعد كده نواصل برضو الأخوين الموجودين رافعين إيدهم يعني. تفضل. መርሓባ። ሕጂ ሓንቲ ክዛረባ ደልየ ዘለኹ፣ ካብዚ ኩሉ ክዝረብ ደምሰ፣ ቀዳማይ ነገር ሃይለ ፍረዝጊ ይበሃል። ኣነ ኣባል ተጋድሎ ሓርነት ኤርትራ እየ። እዚ ክንብል ንሕና ኩላትና ኣባላት ተጋድሎ ሓርነት ኤርትራ ኢና። ንሕና ከመይ ጌርና ከምዚ ኩሉ ምሸት ክዝረብ ዝፀንሐ ብሓንሳብ ኮይና ተጀሚዕና፣ ብሓንሳብ ኮይና ያኒ ከመይ ንገብር፣ ብሓንሳብ ኮይና ሰሪሕና ነዚ ሃገርና ንኸዳ ዘለና ክንፅዕር ዘለና ጥራይ ኢና። ወንሕና ብምሉእ ተጋድሎ ሓርነት ኤርትራ እውን፣ ጀማ ሰብ ኣሕዋት ኩኑና እንዳበልና ንጎይ ዘለና ኢና እሞ ኩላህና ከዓ ንጓየ። ካብዚ ኩሉ ግዜ፣ ካብዚ ኩሉ ምሸት ክዝረብ ዝፀንሐ ካብ ኣሕመድ ብርሃን ጀሚርካ ክሳብ ዝተፈላለዩ ብጾት ተጋደልቲ ዘሐጉስን ጽቡቕ ዘረባታትን ነይሩ። ካብዘን ኣሕዋት ከማን ጽቡቕ እዩ ዘረባታት ዝኸይድ ነይሩ። እንታይ ድብል፣ በቃ፣ ስዋት ኣሕዋትና መንግስተ ሰማይ የዋርሶም፣ ወንሕና ከማን ድሕሪኦም ኣለና፣ ኣጆኹም ኢልና ደኣ እዚ ሃገርና ሲ ብሓንሳብ ኮይንና ብዝሓፀረ መገዲ፣ ብዝሓፀረ መገዲ ትብል እዛ ሓፍትና ነይራ እሞ፣ ብዝሓፀረ መገዲ እቲ መፍትሕ ምሳና እንከሎ፣ ከመይ ጌርና ንቕድሚት ክንከይድ ኣለና። እቲኦም ርዒልን ዝዘርብዎ ነበሩ ነብስና ከያይዎ እንታይ ንበል እሞ፣ ሓንሳብ ኮይና፣ ብሓንሳብ ኮይና ጥራይ በስ በጃኹም፣ በጃኹም ንብል። ንሕና፣ ኣነ ኣባል ተጋድሎ ሓርነት ኤርትራ እየ። ኣባል ባይቶ ተጋድሎ ሓርነት ኤርትራ ሃይለ ፍረዝጊ ይበሃል፣ ኣብ ጀርመን። ወኣጆኹም ኩላህና نكون فاتحين ونشتغل مع بعض وننصر إن شاء الله، الله ينصر لشعبنا. سلامتك. ሽክረን፣ ሽክረን ሓው ሃይለ ፍረዝጊ፣ የቐንየልና። ካብዚ ቀጺለ ልክዕ እውን ካብቶም ክንዝክሮም ደምሰና ኣብ ገለገለ እውን ዝተንከፍኩሞም ኣለዉ። ንሱ ከዓኒ እቲ ሓረስታይ ኤርትራ ዓዃይ፣ ናይ ብሓቂ ኣብቲ ግዜ ቃልሲ ብኩሉ ሸነኻቱ ማለሻ ኮይኑ ብሓደ ኢዱ ብረት ብሓደ ኢዱ ዕርፊ ሒዙ ዝጓዓዝ ዝነበረ፣ ነቲ ኣስተዋፅኦ ኣብ ሜዳ ደቁ ንገድሊ ወሪዶም ኣብ ቃልሲ ሓያል መስዋእቲ ካብ ዝኸፈሉ ሓረስታይ ኤርትራ እውን ከይዘከርናያ ክንሓልፍ ኣይደልን። ንክልቴኹም እዞም ኢድኩም ሓፍ ኣቢልኩም ዘለኹም ንእሽተይ ክውፅዓኩም እየ። ነቲ ጅግና ሓረስታይ ወይ ዓዃይ ኤርትራ እትምልከት ሓንቲ ንእሽተይ ቪድዮ ከቕርበልኩም እየ። تفضل الأمين. طبعا دور الفلاح الإريتري في الثورة الإريترية ما في شك كان دور كبير جدا، مساهماته في كل مراحل الثورة، وهي طبعا الثورة أصلا بنت على أكتافه، والثورة الإريترية أصلا ترعرعت في الريف الإريتري يعني. وبهذه المناسبة برضو حبينا نحن يكون عندنا مشاركة، معليش يعني الأخوان اللي رافعين أيدهم، معليش حنحاول نسمحكم، وحنكون في يعني أغنية أو تعكس دور الفلاح. شكرا. ወይለከ ደይ መዓረይ፣ ኣቱም ኣብ ገዛ ውዒለ እንታይ ክሰርሕ? ዘይመጻኩም እቶም ምሳሕ ከብጽሕ? ቆልቋል ዘሎ እቲ ግራትና ኣብኡ ንውዕል ምስቶም ደቅና ወይ ቶም ሰብኣይ ጉራት። ሕራይ፣ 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 ከይተሃወኽኪ እኽሊ በኩቲ፣ ክዘርእ እኽሊ ተሊመ ትልሚ፣ ዘሎ እንዶ ብቖሊ ግራተይ ጣዕሚ። ዘሎ እንዶ ብቖሊ ግራተይ ጣዕሚ። ግራተይ ጣዕሚ። ኣብ ገዛ ውዒለ እንታይ ዶ ክሰርሕ? ክመጸካ እየ ምሳሕ ንኸብጽሕ። ጎልጓል እንተለዎ ኩሉ ግራትና፣ ኣብኡ ንኽንውዕል ምስ ኩሎም ደቅና። ናብኡ ንኽንውዕል ምስ ኩሎም ደቅና። ኣደይደይ ዕርፊ፣ ሰላም መማህረት፣ ውግእ ኣብ ሰልፊ፣ ክልተ ምህርቲ ብሓንሳእ ከወፊ፣ ንሓርነት ሓፋሽ፣ ንሓርነት ሓፋሽ፣ ብዘይ ገለ ትርፊ፣ ብዘይ ገለ ትርፊ። እዚ ነቶም ሓረስቶት ኤርትራ እንታይ ዓይነት ግደ ነይርዎም ነዚ ነጻነት እዚ ንክረጋገጽ ትሕብር ክትከውን ከላ፣ እዚ ነማርረሉ ዘለና ብሰንኪ ህግደፍ ናይ 30 ዓመት ናይ ነጻነት እዋን፣ ብፍላይ ኩሉ እቲ መንእሰይ ኣብ ኣገልግሎት፣ ከምኡ እውን እቲ ዝሃድም ሃዲሙ ዓዲ ገዲፉ ምስ ከደ፣ እቲ ሃገረሰባትና ዳርጋ ዓንዩ፣ እቲ ህዝቢ እውን ዳርጋ ጸኒቱ ኣብ ዝርከበሉ እዋን፣ ካብቲ ኣዝዩ ደሕዝን መሪር ዝኾነ ነገር ንክትገልጾ ቀሊል፣ ግን እንታይ ዓይነት ምዃኑ እውን ብተግባር ክትግምቶ ከለኻ ጨሪስካ ክትቅበሎ ዘሸግረካ፣ ኣብ ሃገረሰባት ኤርትራ ዝኾነ ሰብ ሞይትዎም፣ ነቲ ዝሞተ ሰብ ጉድጓድ ዝኹዕት ይኹን ተሰኪሙ ሬሳ ዝቐብር ክሳብ ዝሽገርሉ እዋን በጺሖም ኣለዉ። እዚ ዓይነት ምረት የሕሊፉ እዩ ኤርትራዊ። እቲ ተሰኪምናዮ ዘለና ሓላፍነት፣ ነዚ ኣብ ሃገርና ዘሎ ኣረሜናዊ ስርዓት ኣልጊስና፣ ሓንቲ ራህዋን ቅሳነትን ፍትሕን ዘለዋ ኤርትራ ንኸነምጽእ ከቢድ ዝኾነ ሓላፍነት ይጽበየና ዘሎ። واصل الشباب، بعد كده أنا أقول في الآخر. هايلة رأي. ሃይለ ራእይ። ኦኬ። ሰላም፣ ሰላም፣ ስማዕ ኣለኹ ደ? ኣሚን። ያ፣ ትስማዕ ኣለኻ፣ ዑቕቢት። ሕራይ፣ ዑቕቢት ዓንደ ዝበሃል፣ ኣቐዲምኩም ካብቲ ውዕውዕ ብሰንኪ ኣሚን ርኢኹም ንጸኒሕኩም ኢኹም። ሓንቲ ንእሽተይ ሓጻር ለበዋ እያ ዘለትና ኣነ። ነዚ ኸኣ ተስፋ ገብር፣ መብዛሕትኹም መሪሕነታት ናይ ዝተፈላለያ ምንቅስቓሳት፣ ውድባት፣ ይኣክል ኩላትኩም ገለ ክትህሉ ተስፋ ገብር ማለት እዩ። ንምንታይ ንመሪሕነት ዝዓለመ ማለት እዩ፣ ነቲ ላዕለዋይ ጽፍሒ ኣመራርሓ ናይ ዝኾነ ይኹን ምንቅስቓስ ውድብ፣ ወላ እውን ባይቶ፣ ብዓብዩ ኸኣ ሃገራዊ ባይቶ ዘሎ ኣካል እያ እታ ለበዋይ ማለት እዩ። ኩሉ ነገር ኣብ መሪሕ ስለ ዝወድቕ ማለት እዩ። ንኣብነት ኣብ ሃገርና መዓት ለባም እዩ ዘሎ፣ ብዙሕ ጻዕራም እዩ ዘሎ፣ ብዙሕ ዲሞክራሲያዊ እዩ ዘሎ፣ ግን ሕማቕ ስርዓት ስለ ዝመርሕ ዘሎ ኩሉ ክሓልፍ ኣይክእልን ማለት እዩ። ሕልፍ ቅልቅል ዘዝበለ ይቑረጽ ማለት እዩ። ስለዚ መሪሕ ኣካል ዘለዎ ተራ ንንፉዕን ሕማቕን ኣብ ሓደ ስለ ዝጥጥቕ፣ ብኣንጻሩ ድማ ኣብ ደገ ዘሎ ናይ ዲሞክራሲያዊ ለውጢ ክሳብ ሕጂ ምጽንሑ ዳርጋ እቲ ዝዓበየ ድኻም ናብ መሪሕ እዩ ማለት እዩ። መሪሕ እንተ ደኣ ዘየፍቂዱልካ ክትኣቱ ኣይትኽእልን ኢኻ። ስለዚ ኣብ ኩላትኩም ካብ ምንቅስቓስ ኣብ ውድባት ኣብ ይኣክል ኣብ ኩሉ ዘለኹም ኣካላት መሪሕ ዝግባኣኩም ክትገብሩን ንኹሉ ኣባል ድማ ክኣቱ ንዓዲ ክተፍቅዱን ብኣፍልጦን ብንቕሓትን ክትጋደሉ እየ ዝጽውዕ። ምኽንያቱ ንመሪሕ ሓሊፍካ ኣይክየድን እዩ። እቲ መሪሕ ዘየፍቀዶ ኣይክወንን እዩ። ዝኾነ ነገር ምዕባለ ይኹን ክሳራ ኣብ መሪሕ ስለ ዝምርኮስ፣ ኩላትኩም ኣብ ስልጣን ዘለኹም ኣካላት ናይዚ ዲሞክራሲያዊ ነገር ብዝለዓለ ተራ ብሓባር ክንከይድ ድዩ ነዚ ኩሉ ክበሃል ዝወዓለ ምኽሪ ኣብ ተግባር ክውዕል ለበዋ የመሓላልፍ ማለት እዩ። የቐንየለይ። ኣባል ትግርኛ፣ ኣባል ቲቪ ኣዳል ኣብ ትግርኛ ኮይነ ዝሰርሕ ዘለኹ እየ። ብዓብዩ ከዓኒ ኣብ ሰውረት ምንቅስቃስ ኤርትራውያን ዕቑቢት ዓንዱ። የቐንየለይ። የቐንየልና ሓው ዕቑቢት ዓንዱ። ልክዕ ንሱ ኣብቲ ዓንተቦይ ዘቕረብክዎ ቪድዮ፣ ኣብ እንታይ ሽሙ ኣብ ናይ ኢንተርቪው ሰርሕ ኣለኹ ዝብል ሓቢሩ ነይሩ። ብዝያዳ ግን ብተግባር ክትርእይዋ ኢና ንጽበ ነይርና። ግን ክሕብረኩም ዝደሊ ዋዛ ምስ ቁም ነገር ዕላል እሙናት እትብል ሓንቲ ጽብቕቲ ዋዛ ምስ ቁም ነገር ኣዳልዩልና ኣሎ። ኣብ ቀረባ ግዜ ኣብ ኣዳል ቲቪ ክትርእይዋ ኢኹም። የቐንየልና። عقبيت طبعا هو إحدى طاقم تجرينيا بالنسبة لفضائية أدال، وطبعا شفتوه يمكن في المشاركات اللي كانت بالنسبة مشاركة الشباب في تي في أدال. وطبعا هي كانت توصية لقيادات العمل المعارض يعني. والآن نواصل، والآخر يكون عندنا زوم يوزر. تفضل، الفرصة لك الأخ أو الأخت زوم يوزر. زوم يوزر. ألو، جسا. تفضل. ألو. تفضل. ኣላ፣ ኣብ ስክሪን ጠው ኢላ ኣላ ናተይ ኢድ። ኣብ أنا سمع، መጀመርያ። أنا، أوكي، تفضل، تزارب. عندنا ስማዕ ኣለኻ። ኦኬ። ኦኬ፣ ኣነ ኣፈወርቂ ሽሕን ኣባል ተጋድሎ ሓርነት ኤርትራ እየ፣ ካብ ካናዳ። ንኩልኹም ናይ ሎሚ ምድላው ዝገበርኩም ኣባላት ባይቶ ብጣዕሚ ከመስግነኩም እደሊ። ነዚ ጉዳይ እዚ ብምቕራብኩም ብጣዕሚ ናይ ሎሚ እዚ ናይ 30 ዓመት ጽምብል ብምሉኦም ካብ ገባር ሓረስታይ ጀሚርካ ክሳብ ተጋዳላይ ኣካለ ስንኩል ተዘክሮ ብምግባርኩም እዚ ብጣዕሚ ብጣዕሚ ዮሃና። እታ ሓንቲ ብምሉእና ተጋድሎ ሓርነት ኤርትራ ኣባላት ኢና ንብል ኣብዚ ሎሚ ዘሎ ጉባኤ። እሞ ሓንቲ ክላበዋ ዝደሊ ኣነ፣ ተጋድሎ ሓርነት ኤርትራ እንድሕር ኮይንና ብምሉእና ን30 ዓመት ነዚ ገበል ስርዓት ዕድል ብምሃብ እንታይ እቲ ሕማም ነይሩ? እንታይ ኢኸ ሕጂ ኣብዛ ሰዓት እዚኣ ከምዛ ሎሚ ተጠርኒፍናያ ዘለና ብዝተኻእለ መጠን ትርእይዋ ኣለኹም ቃልሲ ትግራይ ኣብ እንታይ በፂሑ ኣሎ። ንሕና ግን ንሓደን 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 ክንውንጅልን ነንሓድሕድና ክንባልዕን ክሳዕ ሎሚ ንህዝብና ንሕና ኢና ኣብዚ በፂሕናዮ። ንሕና ህዝባዊ ሓይሊ ንህግደፍ ኣይንወክል ኣይንውቀስ ንሓደ። ንሕና ባዕልና ኢና እዚ ኩሉ ጣጣ ኣምፂእናሉ ንህዝብና። ንሕና ጥርኑፋት ነርና እንተንኸውን እዚ ኩሉ ከይመፀና። ስለዚ ካብ ሕጂ ንንየው በዛ ጀሚርኩማ ዘለኹም ስፔሻሊ እቶም ውድባት ኢና ዝብሉ ዘለኹም ሓደ ኣካል ኮይኖም ኣብ ዝሓፀረ ግዜ ነዚ ጉዳይ እዚ ጠርጊፍካ ንምንታይ ንሱ ምስ ቃሕ ዝበሎ ሓላል ንዕኡ ንሕና ምስ ወያነ ከይንዛተ ከ ንምንታይ ሓራም ንዓና? እንታይ እቲ ሽግር? ቁስሊ ናይ ቀደም ስኒን ኣላ ክትሓክኽ ክትነብር ኣይኮንካን። ወያነ ከምዚ ገይራና፣ ወያነ ከምዚ ገይራ ኣይሰርሕን እዩ። ዝሰርሕ ከመይ ጌርካ ህዝብኻ ተድሕን ድሕሪኡ ናይ ወያነ ኮፍ ኢልካ ትፈትሕ። እዚ ወደሓንኩም ኣብዚ ዮሃና ነዚ ጉዳይ እዚ ዕድል ምሃብ። ኦኬ፣ የቐንየልና፣ የቐንየልና። ሽምካ ከይሓዝኩዋን ዙም ዩዘር። ኣፈወርቂ ሽሕን። ኣፈወርቂ ሽሕን። የቐንየልና ክቡር ሓው። ኦኬ፣ تفضل። شكرا، شكرا، يعني، شكرا، أخ أفورقي. وأيضا أحب أقول إحنا طبعا جينا في ختام برامجنا. طبعا أولا أحب أن أقول، نشكر كل الناس اللي هم فعلا من أعطيني فرصة لأمين، لسه لا تفضل. عشان، أوكي، تفضل. ኦኬ። ናይ ብሓቂ፣ ከምቲ ኣቐዲምና ኩሉ እቲ ነቕርቦ ዝነበርና ትሕዝቶ፣ ካብቶም ስነ ጥበባውያን እውን ሎሚ ዘይኮነ ስኒ ትማሊ ብእዋኑ፣ ብግቡእ ገይሩ ኣለልይዎ ነዚ ኣረሜናዊ ስርዓት፣ ኣብ ሃገርና ዘሎ ብፍላይ እቲ ዲክታቶርያዊ መራሒ ንዕኡ ትገልጽ የማነ ባርያ ቀደም ዝደረፋ ደርፊ ንዓኣ ንእሽተይ ካብታ ቪድዮ ከርእየኩም እየ። ጽያቕ ታሪኽ ዓቕሊ ጽበት፣ ጸረ ፍቕሪ፣ ጸረ ሰላም፣ ጸረ ስምረት፣ መሻረዊ ሸያጥ ዓዲ፣ ጸረ ናጽነት፣ ንስኻ ኢኻ ተጠያቒ ሓላፍነት። ፋና ነይሩ ትማሊ ፍክር፣ እነሆ ሎሚ ንጸላኢ ኮፍ ኢሉ መክር፣ ፈታው ነብሱ ዘይፍክር ዘየሓፍር፣ ብቱር ሓሳብ ኣየእቱ ኣየውፍር። ወይለይ ከምዚ ድዩ ኣይፈለጥኩን ነይረ፣ ኣይፈለጥኩን ነይረ ክትብል ኢኻ ጽባሕ የዳው ምስ ሰመረ፣ የዳው ምስ ሰመረ። ፍርሒ ክሕዘካ ሽበራ ራዕዲ፣ ሽበራ ራዕዲ። ይዝንብየካ ኣሎ ሚዛን ህዝባዊ ፍርዲ፣ ሚዛን ህዝባዊ ፍርዲ። ካፈለት ተንኮለኛ ሸያጥ ምስጢር ዕሱብ ከልቢ ጎረቤትና፣ ናብ ጸላኢ መጻወድያ ዋልታ ድሕነቱ፣ መሳርሒ ወዲ ጓና ዓንቃፍ ኣሕዋቱ። ፍትሒ ስኢኑ ዝተበተነ፣ ኣብ ዝኸደ ኸይዱ ገና ዘይቀሰነ፣ መሪርዎ ናብራ ስደት ዝማሰነ፣ ኣይከሓደን ናብ ናጽነት ምስ ኣመነ። እዚኣ ናይ ብሓቂ ብልክዕ ጌራ ነዚ ኣረሜናዊ ዝኾነ ርእሰ ዲክታቶር ኣብ ሃገርና ዘሎ ትገልጽ ደርፊ ብተጋዳላይ ስዉእ የማነ ገብረማርያም ዝተደርፈት ደርፊ እያ ማለት እዩ። ዳርጋ ፕሮግራምና ኣብ ምዝዛሙ ኢና ዘለና። ዕድል እስኪ الأمين، تفضل. أوكي. طبعا احنا وصلنا الى ختام برامجنا، وبهذه المناسبه طبعا انا احب اول حاجه يمكن الجهه اللي ما ذكرناها، انا اقول بس إن هي يمكن ما ذكرنا الرأسمالية الوطنية اللي بقت محاربة من قبل النظام، وهي برضه أيضا كان لها دور في نضالنا، في مسيرة نضالنا، وأيضا برضه حيكون لها دور في نهضة المستقبل يعني. وبهذه وكلمة أخيرة أحب أقولها مجددا، أحيي شعبنا في الداخل والخارج، ونحن نحتفل بالذكرى ال30 للاستقلال، والنظام القابع في إريتريا ينكل بشعبنا ويذوقه الأمرين، وعليه يتطلب منا تعجيل التغيير، تعجيل التغيير، وهذا يتطلب حشد طاقات الجماهير في الخارج والداخل والتلاحم مع الداخل، وذلك من أجل بلوغ إنشاء دولة ذات مؤسسات وطنية قوامها العدل والكرامة والسلام. وأحب أشكر كل الناس اللي الآن، حتى الآن إحنا مص معانا، إحنا تقريبا فوق ال5 ساعات الآن في هذه المناسبة، وإن شاء الله نقدر نقول لشعبنا في الداخل والمهجر وفي معسكرات اللاجئين إنه إحنا النصر قادم، النصر قادم إن شاء الله. ኦኬ፣ የቐንየልና ኣልኣሚን። ብሓቂ እቲ ሎሚ ምሸት ኩሉ ክንዛረበሉ ዘምሰና ብኩሉ ሸነኻት፣ ካብ መንእሰያት ድዩ፣ ካብ ገዳይም ተጋደልቲ ይኹን ደቂ ኣንስትዮ ብኩሉ ሸነኻት ኩሉ እቲ ምረት ኤርትራ ሃገርና ኣብ ምንታይ ዓይነት ኩነታት ትርከብ፣ ንሕና እውን ለውጢ ከነምፅእ ብሓደ ሓድነትና ክነረጋግፅን ተጠርኒፍና ንዘለና ፍልልያት ንዕኡ ኣፃቢብና ብኸመይ ሓድነትና ኣረጋጊፅና ነቲ መንእሰይ ክዓስለና ብዝኽእለሉ መንገዲ ናብ ሃገርና ኣብ ዝቐልጠፈ ግዜ ለውጢ ከነምፅእን ነቲ ኣብ ሓዘንን ስቅያትን መከራን ዝርከብ ዘሎ ህዝብና ቀልጢፍና ከነድሕኖ እናተላበና ናይ ሎሚ ፕሮግራምና ንኩልኩም ነቶም ኣጋይሽና ይኹን ነቶም ኣብዚ እውን ካብ ንጅምር ኣትሒዝኩም ን5 ሰዓት ዝኸውን ምሳና ኣብዚ ዘምሰኹም ብልቢ ነመስግነኩም። የቐንየልና። ፕሮግራምና ንምዕፃው ዕድል ንሓው እድሪስ ኑሩ ክህቦ እየ ማለት እዩ። ሽኩረን ኣልኣሚን፣ ክልተ ኣልኣሚን፣ ኣልኣሚን ዓብድላን ኣልኣሚን ጃብርን። ብጣዕሚ ፅቡቕ ምሸት ኣምሲና። ኩላትኩም እቶም ነዚ ዕድመና ኣኽቢርኩም ምሳና ዘምሰኹም ብልቢ ከመስግነኩም ንፈቱ። ዕዉት ምሸት ነይሩ። ንዓመታ ኣብ ሃገርና ብሓጎስ እንፅምሎ ይግበረልና። ከምቲ ኣብ መእተዊ እቲ ቃል ዝበልክዎ እቲ መዓልቲ እንዳሓፀረ ከይድ ስለ ዘሎ ኢድ ንኢድ ተካትፉ ጌርና ኢድ ንኢድ ተተሓሒዝና ብስኒትን ሓድነትን ነዚ ተሪፍና ዘሎ ጉዕዞ ንክንቅፅሎ ዳግማይ መብፅዓ እናኣትወሉ ስለ ዝኾነ ንኩላቶም ፖለቲካውን ሓይልታትን ሲቪካውያን ማሕበራትን ነዚ ዝመፀና ዘሎ ኣቃልቦ ምግባር ኣብ ዝሓፀረ ግዜ ንሃገርና ንምለሰሉ ወቅቲ ክኸውን እንዳተመነኹ ደጊመ ሓድነትን ልዑላውነትን ኤርትራ ኣብ ዋጋ ዕዳጋ ዘይኣቱን መተካእታ ዘይብሉን ምዃኑ ንኩላትና ብሩህ ክኸውን ኣለዎ። ምክንያቱ እቲ ልዑላውነት ሃገር ብመስዋእቲ ኣሕዋትናን ኣቦታትናን ስለ ዝመፀ ካልእ መተካእታ የብሉን። ሓንቲ ሃገር እያ ዘላትና። እዛ ሃገር ከዓ እንተ ደኣ ተኸናኺንና ጥሕና ከም ሃገር ክትከውን ትኽእል። ካብዚ ብዙሕ ከየብል የቐንየልና። ምሳና ዘምሰኹም ፅቡቕ ይግበረልና እንዳበልኩ በዚኣ ክፋነወኩም ይፈቱ። ሓውኩም ኢድሪስ። የቐንየልና ሓው እድሪስ ኑሩ። إن شاء الله الأمين يمكن حترجم الكلام። ቅድሚኡ ግን እንታይ ክብል እደሊ፣ ናይ ብሓቂ ነዚ ሎሚ ዘምሰናዮ ምሸት ንዕኡ እውን ላይቭ ብዩትዩብ ይኹን ብፌስቡክ ንክመሓላለፍ ሓውና ስዒድ መሓመድ ናይ AN ሚድያ ከምኡውን ሓውና ሰላሕ ኣቡ ናስር ንምሳና ደኺምና ከይበሉ እውን ነዚ ስራሕ እዚ ተዓጢቖም ዕዉት ዝገበርዎ ብልቢ ነመስግኖም። طبعا، الأخ، نشكر كل الأخوان، أول مسينا أمسية طيبة اليوم، ونشكركم في البقاء معكم وتصاحبتونا إلى نهاية هذه الأمسية، وفعلا بحق هي كانت أمسية ناجحة بمشاركاتكم وبمساهماتكم. وزي ما تحدثت في كلمة المداخلة الأولى، أنا أقول أنه لقد حان وقت نجني فيه ثمار التضحيات اللي قدمناها في مسيرة النضال، وعليه يجب أن نتوافق، القوى السياسية يجب أن تتوافق حتى نقصر عمر هذا النظام، ويعني ما في شك، وكل ما ويحتاج إلى توافق وإلى تعاضد القوى الوطنية والمجتمع المدني والتنظيمات السياسية وجماهير شعبنا كلها، وأيضا من خلال هذا التكاتف. وأيضا نشكر الأخوان اللي هم برضو كانوا يتابعوا، الأخ أبو ناصر والأخ سعيد من AAN، إن هم كانوا قاعد يواصلوا في موضوع، في التواصل مع اللايف في الإنترنت. وأيضا نشكر جمهور الإنترنت اللي هم كانوا يشاركوا ويعلقوا ويساهموا معنا أيضا، بالإضافة للحضور. ونشكركم، وبهذا القدر أكتفي، وإن شاء الله السنة الجاية يعني يكون حفلنا في إريتريا بعد إزالة، إسقاط هذا النظام. وشكرا جزيلا. مع السلامة. شكرا. የቐንየልና። Thank you. السلام عليكم. عليكم السلام، باي باي. شكرا. Thank you. شكرا لكم يا جماعة، شكرا. أهلا نقاش كلكم.